በስመ አብ ወወልድ ወመንፈስ ቅዱስ አሐዱ አምላክ አሚን። ሰላም እግዚአብሔር አምላክ ምስ ኩላትና ይኹን። ክቡራት ተኸታተልቲ ማሕበር ሃይማኖት ተራድኦ ቻናል እሽምባር ሎማዓንቲ ሕፅር ዝበለ መንፈሳዊ ሕቶን መልስን ሒዘልኩም ቀሪበ ኣለኹሞ። እስኻትኩም ድማ ኣብ ኮመንት መወዊ መልሲ ክትሳተፉ ብትሕትና ይላቦ። ቀዳማይ ቅዱስ ያሬድ ካብ መላእኽቲ ዘይተምሃሮ ሰለስተ ናይ ዜማ ዓይነታት እንታይ እዮም? ሀ ድጓ ጾም ጸሎት፣ ለ ቅኔ አቋቋም ዕጣን፣ ሐ ግዕዝ እዝል አራራይ። መልሲ ሐ ግዕዝ እዝል አራራይ። ካልኣይ ርእሲ መነኮሳት ብምባል ዝፍለጡ ቅዱስ አቦና መን እዮም? ሀ አባ መቃርስ፣ ለ አባ ጳውሊ፣ ሐ አባ አንጦንዮስ። መልሲ ሐ አባ አንጦንዮስ። ሳልሳይ ካብዞም ስዑ ናይ መንፈስ ቅዱስ ምሳሌ ዘይኮነ ኣየና እዩ? ሀ ርግቢት፣ ለ ንፋስ፣ ሐ ሓዊ፣ መ በጊዕ። መልሲ መ በጊዕ። ራብዓይ ክንጥመቕ ከለና ብስም መን ኢና ንጥመቕ? ሀ ብኢየሱስ፣ ለ ብእግዚአብሔር፣ ሐ ብስም አብን ወልድን መንፈስ ቅዱስን ስም። መልሲ ሐ ብስም አብን ወልድን መንፈስ ቅዱስን ስም። ላይክ ለይጎርኩም ላይክ ምግባር፣ ሳብስክራይብ ለይጎርኩም ደሞ ሳብስክራይብ ላጎርኩም ናይ ቻናልና ተኸታተልቲ ክትኾኑ ብትሕትና ይለቦ ሓምሻ ይፅሕና ኣለና ንኣኸብለኩም። ብላሕሚ ዝምሰል ወንጌላዊ ቅዱስ መን እዩ? መልሲ ወንጌላዊ ቅዱስ ሉቃስ። ሻድሻይ ኣብ ስርዓተ ቅዳሴ ክግበር ዘይግብኦ ነገር ኣየና እዩ? ሀ ናይ ግሊ ጸሎት፣ ለ ወግዒ ምውጋዕ፣ ሐ ምስሓቕ፣ መ ኩሎም መልሲ እዮም። መልሲ መ ኩሎም መልሲ እዮም። ሻብዓይ ካብዞም ስዑ ኣብ ሓሙሽተ ኣዕማደ ምስጢራት ዘይምደብ ኣየና እዩ? ሀ ምስጢረ ስላሴ፣ ለ ምስጢረ ጥምቀት፣ ሐ ምስጢረ ሜሮን፣ መ ምስጢረ ትንሣኤ ሙታን። መልሲ ሐ ምስጢረ ሜሮን። ሻምናይ ጎይታና መድሓኒና ኢየሱስ ክርስቶስ ኣበይ ቦታ ተወሊዱ? መልሲ ኣብ ቤተልሔም መብልዒ ማይ። ታሽዓይ ነባቢ መለኮት ብምባል ዝፍለጥ ቅዱስ ወንጌላዊ መን ይበሃል? መልሲ ወንጌላዊ ቅዱስ ዮሐንስ። ዓስራይ ናይ መወዳእታን ካብዞም ስዑ ዘይድግም
ናይ ቤተ ክርስቲያን ሚስጥር ኣየናዩ? ሀ ሚስጥረ ጥምቀት፣ ለ ሚስጥረ ሜሮን፣ ሐ ሚስጥረ ተክሊል፣ መ ኩሎም መልሲ እዮም። መልሲ መ ኩሎም መልሲ እዮም። ዝነበረና ጸኒሒት ነዚ ይመስል ነይሩ። ከምቲ ኩሉ ግዜ ዝለሃወኩም መንፈሳዊ ሓላፍነትኩም ሸር፣ ላይክ፣ ሳብስክራይብ ብላገበርኩም ክትዋፅኡ ብትሕትና ይላቡ። ኣላሓሒሉ ዘጀመረና ኣጀሚሩ ዝፈፅመና እግዚኣብሔር ኣምላኽ ናይ ውፅሓዮ ክብሪ ምስገናይ ዘንጠሆይ ዘጉደልሆይ ብኣፈ ቅዱሳን ትጉሃን መላእኽቲ ይዛረምልይ። ስብሐት ለእግዚአብሔር ልዑል ወለወላዲቱ ቅድስት ድንግል ማርያም ወለመስቀሉ ክቡር አሜን።